سلام كبرات تخاتلتي داسني اكسترا نحجي باستدال وزيناتات اب اسرائيل مستبعر بقدامن امون ايرتراويان زغاطم گجت بزتحاز اب تحت قيد زاتو 13 ايرتراويان زملكت زوص زينا وصبصب لتان جنرال تادس ورده بدرجه منغستي بسرع مرد سوات زنغرول معلت زملكت ذهبوا مغلصن اب باكستان ام مشطا كل دق سبات توافيرم صنح گجله اب تحت قيد مئتاو محبارون كالن زتقالك خوني اب ذا channel دما ناي وتر تخاتلتنا مخان سبسكرايب كتغبرون نتنايدول ملكت كتوقن بخبري عدمكم أباقر إسرائيل مستبق قدام عربن أموغ إيرتراويان زغاطم گجت بزتحاز اب تحت قيد صنحو 13 إيرتراويان بزملكت تزرقيها بزول زينا بوليس مستزنبره باسن قتلتن متحاز اللو ميلو اب تحت قيد ياتيوم دحر مصنح اب تل ابيب زركب بيت فردي مستي ابها تيكفا زبሃል كبابي زغاطم قتلتن باسن ركب كم زلوم زرء ጭብጥ የለም በመባል ክፍትሑ ድሕር ምእዛዙ በሰንበት ምሸት ናጻ ተለቆም ከም ዘለዎ ሃረት ዘትበሃል እስራኤላዊት ማዕከን ሓቢራ እታ ማዕከን ኣብ ጸብጸባ ኩሎም እቶም ኣብ ትሕት ቀይዲ ዝኣተው 13 ኤርትራውያን ደገፍቲ ናይቲ ኣብ ኤርትራ ዘሎ መሪሕነት ከም ዝኾኑ ክትገልጽ እንከላ መሰረት ፖሊስ ዝሃበ ሓበሬታ ድማ ኣብ ደቡብ ተልኣቪቭ የማንን ኣባትርን ሒዞም ምስተርኣዩ ፖሊስ ምስተቀዲሙ ዘጋጠመ ባእሲ ብምትሓዝ ከምኡን ብሕጂ መጥቃዕቲ ክፍጽሙ ይኽእሉ እዮም ብምባል ኣብ ትሕት ቀይዲ ክእትዎም ከም ዝወሰነ ያገሊጻ እቶም 13 ደገፍቲ ናይቲ ኣብ ኤርትራ ዘሎ መሪሕነት ምዃኑ ዝተገልጹ ኣብ ትሕት ቀይዲ ዝኣተው ኤርትራውያን ኣብቲ ኣብ ትሕት ቀይዲ ዝኣተውሉ እዋን ንፖሊስ ኣሽማቶም ክነግሩ ፈቃደኛታት ስለ ዘይነበሩ ንምልላዮም ዝሕገዝ ፖሊስ نفس وقفهم قصر كم استجبروا ات قصر دما مستوزدلهم سئلن أسرات صابعن كم زت حس كم زت جبره إذا مع كان صبتي بلا بوليس إسرائيل أب كنت تلمود نحت في رزة تكمون ناي بلاستيك جمد مأسرة كم استتكمن اتن من اليوم تتكعلم زنبر قصر صدمة نوح كيس أنحى كم استقالي اللمنون إذا مع كان صحيح فلا أبتي تحت قيد صنحلو حتصير أوان بيت فرد تل أبيب قبل عليهم كس كم مسرة زخل جبت إيه لم بمبال نبوليس ناس أخلق قمت إزاز كم حلال فنكله اتم بوليس جنانة تم حزوم توسخ مرمرة خكايدلهم اب تحت قيدن خصنحوم نيغباي حتنا بيت فرد نخقربو اتي الناس انا يملك اقوم مسرح كدناغو حتى كم زقربوني تغليصو بوليس اب غدا ايرتراويان نب تحت قيد زاتوم نتوسخ مرمرة اب بيت مأسر تخصنحو نبيت فرد خحتت ازنا مجمرت يكونن اتي نز غدا يزتخاتاتل جود بنيامين زتباله فرادغن بوليس نتوم اب تحت قيد زاتوم ايرتراويان كيمرمروم كومدما تغبراتهم زغلص صبصاب كيقربون بيت فرد مقربهم كنقفن كله حيزوم زنبر ነገራት ንጎን ጻብ ጥቅሙ ከውዕልዎ ይዳለው ከም ዝነበረ ዝገልጽ ጸብጻብ ከየዳለኻ እትውል ቀሰብ ሓደገኛ ይልካ ክትወስን ኣይትኽእልን ኢኻ ኸብልውን እቲ ዳኛ ንፖሊስ ነቶም ኣብ ትሕቲ ቀይዲ ዘእተዎም ክፍንዎም ከም ዝኣዘዘያ እዛ ማዕከን ጽሒፋ ዘላ ከም ዝከር ኣብ ዝሓለፈ ዓርብን ቀዳምን ኣብ ከተማታት ተልኣቪቭን ናታንያን ኣሞንጎ ኤርትራውያን ካራ ዝተሓወሰ ባእሲ ድሕር ምፍጣሩ ሓደ ህይወቱ ክስእን ከሎ ሓያሎ ቆሲሎም ከም ዘለው ማዕከና ዜና ተሃገር ንምንጭታት ፖሊስ ጠቂሰን ኣቃሊሐን እየን ابز قصلو كلت سومنات اب تግራይ መርድእቶም ኣብቲ ንኽልተ ዓመታት ዝተኻየደ ኩናት ዝተሰውኡ ሰባት ብወግዒ ከም ዝነገርን ብሄራዊ መዓልቲ ሓዘን ክእወጅን ምዃኑ ተገሊጹ ኣብ ዝሓለፈ ሰሙናት ብፍላይ ኣብ ከተማ መቐለን ከባቢኡን መርድእ ናይቶም ኣብቲ ኣብ ትግራይ ዝተኻየደ ደማዊ ኩናት ንዝሞቱ ኣባላት ሓይልታት ትግራይ ንስድራ ቤታት ይንገር ምህላው ዝገልጹ ሓበሬታታት ይወፁ ነይሮም እዮም ነቲ ዛጌት ብዘይስርዑን ብውስን መልክዑን ስሩዕ ዝመስልን መርድእ ድማ ስድራ ቤታት ብሓባርን ብተናጸልን ባህላዊ ስነ ስርዓት ዳግማይ ቀብርን ሃይማኖታዊ فتحاتن ككايتر ايو نزا ملكيتو مغلص زهبه اب غزياو ممحدار تግራይ مكتل رئيس ممحدارن حلافت صتان زخونه ليتان جنرال تادس ورده بمنግስት ደረጃ سرع مرد سوات زنگرول معلت زملكت اب ገምት ከአቱ ዝግባም ነገራት በመንባሮም ተደናጊ ኢሉ እዚ ድማ ኣብ ትኩናት ብውሑድ ካብ ተማሃሮ 12 ክፍል ጀሚሮ ክሳብ ናይ ዩኒቨርሲቲ ተማሃሮን መምሃራንን ሰራሕተኛታት መንግስትን ካልኦት ከፋላት ሕብረተሰብን ኣብቲ ሰራዊት ከም ዝነበሩን እዋን ክረምቲ ብምጽንሖን ምዃኑ ተቂሱ ንሳብ ዝረብኡ ነዚ ኣብ ግምት ብምእታው ግዜ ንመርጽ ነይርና ክረምቲ እንተ ዘይኮነ ይሓይሽ ዝብል መጽናዕቲ ነይሩ ኣመወዳእታ መስከረሙን ተማሃሮ 12 ክፍሊ ፈተና ዝወስደሉ ስለ ዝኾነ ዝተጋደሉ ወይ ዝተሰውኦም ሓዘት ዘለዎም ኣለው ንፈተና ክዳለው ካብ ሰራዊት ዝተመለሱ ኣለው እዚኦም ካብቶም ክርድኡ ዝኽእሉ እዮም እዚ ብፍላይ ነቶም ተፈተንቲ ዝህውኽ ንኸይከውን ብዙሓት ነገራት ኣብ ግምት ከኣትው ነይሮም ክብል ተዛሪቦ ኣብቲ ክልል ተማሃሮ 12 ክፍሊ ንኣስታት 4 ዓመታት በሰንከለበዳ ኮሮና ድሒሩ ዝሰዓበ ኩናትን
اتي ناب يونيفرسيتي زأت فتنا كي وسد مصنحهم يفلط ابز حج وان ات مرد زنقرلو معلتي دحرتي نحيدت معلتات زوها فتنا كخون كم زتوسنه ليتان جنرال تادسه ارديو نسو مغلص يوسيو ات اواج دحر فتنا كخونيو نفسو كف سدرا كنردينا بأونز اواج ناي سلسته معلت ناي حزن غيزيه كهلي يلو ابز غيزيه محدار تكلل زوصم ممرحيتات كم زلو بمطقاس كساب ات مرد تنغير زودا محاور صتان بوليتيكان منغستاوا اغلغلوتاتن ካልእን ነዚ ቀዳምነት ዝገብሮ ከም ዝኾነ ኣመልኪቱ ኣብቲ ሰለስተ ናይ ሓዘን መዓልታት ኩሉ ነገር ጠጠው ዝብለሉ መዓልቲ ክኸውን እዩ ከሳራና ከቢድ እንትኾነውን ሓዚናን በኺናን እንውድኦ ኣይኮነን ርእስና ኣድኒና እንውድኦውን ኣይኮነን ስለዚ ኣብ ሓፂር ግዜ ርእስና ኣቕኒዕና ናብ ሕራና ክንቀይሮ ኣለና ኢሉ ሰብ መዚ እትከልል መርዲ በስሩዕ መንገዲ በዘይ መንጋሮምን በመድን ጓዮምን ስድራ ቤታት ጭንቀትን ምክልባትን ተቃሊዖም ዝብል ነቀፌታ ክቀርብ መጽንሑውን ይፍለጥ ንስዒቦ ዝተፈላልዩ ውልቀ ሰባት መርዲ ውላትኩም ንኽነግረኩም ዝተሰውኡ ቦታ ክንሕብረኩም ዓስከሬን እውን መምጻእ ብዝብል ኣሽሓት ገንዘብ ይቕበሉ ከም ዝነበሩ ወግዓው በዘይኾነ መንገዲ ክዝረብ ጸኒሕ እዩ ዓስከሬን መምጻእ ኣበይ ከም ዝተሰውኡ መረዳእታ ኣለና እናበሉ ከም ስራሕ ዝሓዝዎ ሰባት ምህላዎም ንፈልጥ ኢና እዚ ገበን እዩ ወለድ ግን ደሃይ ውላዶም ንምፍላጥ መንቀስቃስ አየድልዮምኒዮ ንሕናይና ናብኦም ከድና ክንነግሮም ክብል ሌተናንት ጀነራል ታደሰ በዛዕባ ጉዳይ አመልኪቱ መልሲ ሂበሎ ንሱ ወሲኹ ነቲ ምትላል መን የዋደዶ ከም ዘሎ ኮንተ ዘይፈለጠ ብርገጽ ክዝረብ ዝከኣል ግን ብመንግስቲ ብሰራዊት ወይ ብውድብ ዝምራሕ ዘሎ ኣይኮነን ክብል እቲ ጀነራል ተዛሪቡ ንሱ መግለጺ ቀጺሉ ዓስከሬን ዕጽምቲ ሰማዕታት ከነምጻልኩም ብዝብል ምንጭ ገንዘብ ዝገብሩ ደላል ኣለዎ እዚ ኣሎይሎም ዘርእይዎ ዘለዎ ግን ትክክለኛቱ ዝፈልጦ ዝምስክረሉ የለን ንሕናይና ነፍስ ወከፍ ተጋዳላይና ዝተወግኣሉ ዝተሰዋኣሉን ዝተቀብረሉን ቦታ እንፈልጥ እቲ በብኸባቢኡ ዝግበር ዘሎ ግምታዊ ምዃነ ብምርዳእ መርድእ ክሳብ ዝነገር ብትዕግስቲ ክንጽበ ይመክር ኢሉ ካብዚ ሓሊፉ ዕጽምቲ ስውኣት ካብ ዝኾነ ቦታ መልዓል ብሕጊ ዝተኸልከለ ምዃኑ እውን ገሊጹ ዳርጋ ኩሉ ዓስከሬን ስውኣት ናብ ትግራይ ኣምጺና ኢና ኣበይ ከም ዝዕረፍናዮ ንሕና ኢና እንፈልጥ ብምባል ካብዚ ወጻኢ በብውልቀ ዝግበር ዘሎ ምንቅስቓስ ደው ክብል ኣለዎ ኢሉ ድሕርቲ ኣብ መንጎ መንግስቲ ኢትዮጵያን ሕወሓትን ኣብ ፕሪቶሪያ ዝተፈረመ ውዕል ሰላም ኣብ ትግራይ ኣንጻራዊ ሰላም እኳ እንተሰፈነ ኣብ ግዚያዊ መጽለለ ዝርከቡ ልዕሊ 1 ሚልዮን ተመዛበልቲ ዛጊት ናብ መረበቶም ኣይተመልሱን ናይማኢት ውልቀ ሰባት ኩሊት ወሲዶም ንመሸጣ ኣቕሪቦም ተባሂሎም ዝተኸሰሱን ነጋዶ ኣካላት ወድሰብ ኣብ ሰሜናዊ ምብራቕ ፓኪስታን ኣብ ትሕቲ ቀይዲ ኣትዮም ኣብዚ እዋን 8 ኣባላት ናይቲ ዘይሕጋዊ ምስጋር ኣካላት ወድሰብ ሸይጥ ጉጅለ ኣብ ትሕቲ ቀይዲ ከም ዝኣተው ፖሊስ ኣፍሊጡሎ መራሒ ናይዚ ምንቅስቓስ ዝኾነ ዶክተር ፉኣድ ሙኽታር ልዕሊ 300 ኩሊት ካብ ሕሙማት ብምውፃእ ንሃብታማት ዓማዊል ከም ሸጠ ተኸሲሱሎ እቲ ዶክተር ቅድሚ ሕጂ ብሕክምናዊ ስሕተት 5 ግዜ መጠንቀቕታ ተዋሂብዎ ነይሩ እዩ ኣብዚ እዋን ከዓ እቲ ዶክተር ነቲ እከይ ተግባራቱ ክፍጽም كم زخالة تجليز زلا سبب سلطنة هاجر كم زحبر ودما نقال حمام متبحث داجورو كليتهم زتسرقوا 3 سبات هوتهم كم سنة حبيرهم اتي جبنا وجلة أما برقوا جزءات بنجابن بباكستان تم حضر كاشميرن زنك أساس مخاني زجمت اتمسرق كليت بزي أفلطته حمامات أبجز كم استجبره أم حضر بنجاب محاسين ناك في جليز لا اتحلافي اتحكم أبوان متبحتي أبسرق كولاريت زحجز زنبرو والكسب ميكانيك ناي مكينا كم زنبرو ونجليزو اتمكانيك كهوسبيتالات قالعون دخومات سباتن أتاليلو نمن برجزاء اتحاكم يوم تصوم كم زنبرة وانت حبير لا مسرة الزحلة في الذهب وحبرت هذا حانت كليت أب تهاجر كبابي 220 شيح دولار كم تشيت إيجاليتو نحجز تدالو الزيناتات إزينيرو بكالك سبن الرغب سلام نعخم